ዝኸበርኩም ተኸታተልትና፣ ምስ ትሕዝቶ መደብ ማእገር ኢኹም ዘለኹም። ካብዚ ብምቕጻል እውን ንኡስ መደብ ጋሻ ማእገር ኢና ከነቕርበልኩም። ዝኸበርኩም ተኸታተልትና፣ ምስ ትሕዝቶ መደብ ማእገር ኢኹም ዘለኹም። ካብዚ ብምቕጻል እውን ንኡስ መደብ ጋሻ ማእገር ኢና ሒዝናልኩም ቀሪብና ዘለና። ኣብ ናይ ሎማዓንቲ መደብና ዕዱም ክኸውን መሪጽናዮ ዘለና ኣባል ሚኒስትሪ ዜና ኣብ ክፍሊ ምምዕባል ዓቕሚ ሰብ ዝሰርሕ ኮይኑ፣ መልኣከ ግርማጽዮን እዩ ዝበሃል። ንሓፈሻዊ ጉዕዞ ትምህርቱ ክሳብ እዚ ደረጃ እዚ በጺሕዎ ዘሎ እንታይ ከም ዝመስል ዝድህሰስ ዕላል ኢና ከነካይድ። ንስኹም እውን ክሳብ ፍጻሜ መደብና ምሳና ክትሓብሩ ዕድሜና እዩ። ሕራይ መልኣከ፣ ዕድሜና ኣኽቢርካ ኣብ ስቱድዮ ኣብ ሰዓትካ ብምጻእኻ ከነመስግነካ ንደሊ። እንቋዕ ደሓን መጻኻ። ደሓን ጸናሕኩም። ስራሕ ከመይ ኣሎ? ስራሕ ጽቡቕ ብጣዕሚ። ስራሕና እዚ ኣባል HRD ኮይኑ ምዕባል ዓቕሚ ሰብ ኮይኑ ከምዚ ስልጠናታት ናይ ውሽጢ ናይ ደገ ብዝያዳ እቲ ዳይሬክተር እዩ ዝምልሶ። ንሕና ግን እቲ ብኡ ዝካየድ ዘሎ ንቆጻጸሮ፣ ኮንትሮል ንገብሮ ማለት እዩ። ናይ ውሽጢ እውን ናይ ውሽጢ ትሕዝቶ ናይዚ ሚኒስትሪ ይኹን ካልእ ማለት ዋላ ሕጂ እውን ዝቕጽል ዘሎ ንሕና ኮይና ከም ታሽሙ ኮይና ተቆጻጸርቲ ገለ ንከታተሎም፣ ንቆጻጸሮም ማለት እዩ። ጽቡቕ። ሕራይ መልኣከ፣ እስከ ንሓፈሻዊ ጉዕዞ ትምህርትኻ ክሳብ እዚ ሕጂ እዋን በጺሕካሉ ዘለኻ ዝድህስስ ዕላል ከነካይድ ኢና። ሓደ ካብቶም ናይ መልቀቂ መርመራ ማትሪክ ተፈቲኖም ክዕወቱ ዝኸኣሉ መንእሰያት ኢኻ። ኣብ ሰራዊት ብምጽናሕ ነቲ ዕድል ተጠቒምካሉ ናይ ኮሌጅ ትምህርትኻ ዛዚምካ ኣብ ሚኒስትሪ ዜና ተመዲብካ ትሰርሕ ኣለኻ። ድሕረ ባይታኻ እንታይ ዝመስል ከተላልየና? ኣበይ ኢኻ ተወሊድካ ዓቢኻ? ናይ ዕድመ ትምህርትኻ ኣበይ ኢኻ ኣሕሊፍካዮ ክሳብ ናብ ሳዋ ዝኸድካሉ? ኦኬ። ዓድና እዚ ንኡስ ዞባ ዓዲ ከረዛን ኮይኑ ደጎበር ትበሃል ዓዲ። ተወሊደ ዝዓበኹላ ዓዲ ግን ሓርኮኻያ ትበሃል፣ ኣብ ንኡስ ዞባ ዒላ በርዕድ ትበሃል ትርከብ። ኣብኡ ኣቢለ ማለት ትምህርቲ እውን ኣብኡ ኢና ጀሚርና። ክሳብ 90 ዓመተ ምህረት ማለት ሻድሻይ ኣብ ካምቦ ትበሃል ቤት ትምህርቲ ኣብኡ ኣመሃር ነይረ። ድሕሪ ናጽነት 92 ሻድሻይን ሻብዓይን ኣብ ቤት ትምህርቲ ኤደን ዞባ ዒላ በርዕድ ማለት እዩ። ኣብኣ ተኸታቲለ። ዝተረፈ ካብ ሻሙናይ ክፍሊ ክሳብ 11th ግሬድ ከዓ ኣብ ዓዲ ከለዛን ማለት እዩ። ኣብ ወዲና 98 ዛዚምና ማለት እዩ። ሻምናይ ዙርያ ኢኻ ንሳዋ ወሪድካ። ኣዎ። እቲ ዝዓበኻሉ ቦታ ምስቲ ጉዕዞ ትምህርቲ፣ ናብራ ጉስነት፣ እዚ ኩሉ ተኣሳሲሩ ከመይ እዩ ዝኸይድ ነይሩ? ኣብ ትምህርትኻ ከ ከመይ ዓይነት ሰብ ኢኻ ነይርካ? ጉስነት እኮ እዚ ክብለካ ኣይክእልን እየ። ብዙሕ ጥሪት ገለ ብዙሕ ዳርጋ ሰብ ለይተን ኣይኮናን፣ ብዙሕ ኣይኮናን፣ ኣብ ገዛስ ብዙሕ ኣይኮናን። ከምዚ ነይረን ውሑዳት ግን ብዙሕ ኣይኮናን። ክንድቲ ኣይኮናን። ከምዚ ሞር ብዙሓት ጥሪት ዘለዎም ኣይኮናን ነይርና። ሓፈሻዊ ኣብቲ ኣነ ዒላ በርዕድ፣ ትካል ዒላ በርዕድ ሲ፣ እታ ድርጅት ትበሃል፣ ብድርጅት ትፍለጥ፣ እስያ በቃ ኣደ ኩሉ ንኡስ ዞባ ዒላ በርዕድ ተበልናስ ምግናን ኣይኮነን። ኣብኣ ኢና እናሰርሓና፣ ናይ ንግሆ ንሰርሕ፣ ናይ ምሸት ከዓ ንመሃር። ዳርጋ ከምዚ። ስድራኻ ምሕጋዝ ዲኻ ተሕልፎ ነይርካ? እዋ፣ ስድራና እናሓገዝና፣ ነብስና እናኣለና፣ ነብስና እናኸኣልና፣ ንኹሉ ኢና ነካይደና። እቲ ፔርፎርማንስ ናይ ትምህርቲ ከዓ ኣብቲ ብቕዓተይ ኣብ ደሓን ዝኾነ ኩነታት እዩ ነይሩ። ክሳብ ብልጫታት ዝወስደሉ ግዜ እውን ነይሩ። ጽቡቕ። ኦኬ። መን ሕጂ ኣሕዋትካ ነይሮም ድዮም? ዝሕግዘካ ሰብ ነይሩ ድዩ? ዋላስ ኩሉ ብናትካ ጻዕሪ እዩ ዝውከል ነይሩ? ነይሮም፣ ኩሎም። ኣሕዋትና ኣጆኻ ዝብሉ፣ ዝሕግዙ፣ ግን ቀልጢፍና ናብቲ ስራሕ ኢና ኣቲና። ዳርጋ ትምህርቲ ከዓ ዕብይ ምስ በልና ኢና ጀሚርና። ጽቡቕ ኢና፣ እቲ ስራሕ ዳርጋ የብለናን፣ ኣብ ስራሕ ኢና ተጸሚድና። እዚ ኩሉ ትካላት ፍርያት ናይ ዒላ በርዕድ ኣብኡ እናሰርሓና ኢና ታሽሙ ንገብር ነርና። ሕጂስ ካብቲ ንሰርሖ፣ እቲ ናይ ትምህርቲ ወጻኢታትና ከዓ ዳርጋ ንሽፍኖ ስለ ዝነበርናስ ብዙሕ ስድራናስ ኣሸጊርና ክንብል ኣይንኽእልን ኢና። ቁሩብ ናብዚ ኣብቲ ሃይስኩል ገጽና እናሰገርና እንከለና ኣብኡ ኢና ክነሸግሮም ገለ ጀሚርና ማለት እዩ። ኣትኬዛ እናመጻና ብፍላይ ኣብኡታት ሕጂ ቁሩብ ዳርጋ ቁሩብ ነሸግሮም ነርና፣ እናሓገዙና ሞራል እናሃቡና ከዓ ኣብ ደረጃ በጺሕና ማለት እዩ። ሕጂ እቲ እስኻ ትነብረሉ ዝነበርካ ቦታን ትመሃረሉ ዝነበርካን ርሓቕ ነይርዎ ድዩ? ኮርስ። ዋላስ ቀረባ ድዩ ነይሩ? እንተ ደኣ ርሓቕ ነይርዎ ኸ መገዲ ክንደይ ኪሎ ሜተር ተጓዒዝኩም ኢኹም ትመሃሩ ነይርኩም? እቲ ኪሎ ሜተር እኮ ዳርጋ ሸውዓተ ሸሞንተ ክኸውን ይኽእል እዩ፣ ግን ዓቐብን ቁልቁለትን ነይርዎ። በቃ ናይ ዳንጋ እዩ ነይሩ ዳርጋ ማለት እዩ። ከቢድ እዩ። ሕጂ እቲ ናይ መባእታ ድዩ ዋላ እቲ ናይ ማእከላይ እዚ? እቲ ናይ መባእታ ጀሚርካ ክሳብ እቲ ናይ ማእከላይ ዝነበረ፣ ክሳብ ሻብዓይ ክፍሊ ገለ ዝነበረ ነይርዎ መንገዲ። ከመይ እስከ ሕጂ ኣለና? ካብቲ ጎቦ፣ ካብቲ ዓዲ ሓርኮያ ዝበሃል ዓዲ፣ ካብኡ ዳርጋ ሰዓትን ፈረቓን ወዘልካ እዩ። ፕሊስ። ዓቐብ ኣለዎ፣ ቁልቁል ኣለዎ። በዳሂ ነይሩ፣ ግን ዋላ ሓንቲ ስምዒት ስለ ድሌት ስለ ዝነበረ፣ ከም ታሽ ምዃና ኣይንሓስበን ነርና። በንጻሩ ንዑ ከይድና ስራሕ ውዒልናስ ናይ ምሸት ኢና ከማን ንመሃር ነርና። እዎ። ናይ ምሸት ናይ ንግሆ ንሰርሕ፣ ናይ ምሸት ንመሃር ነርና። ድሌት ተሎ እኮ ዋላ ሓንቲ ጸገም የለን። ክመሃር እየ ተልካ፣ ምክንያቱ ኣብ ልዕሊ ፍቕሪ፣ ኣብቲ ትምህርቲ ዝነበርና ፍቕሪ ዋላ ሓንቲ ዝኽብለካ ኣይክእልን እየ። ብጣዕሚ ፕራይዝ ዊነርስ በቃ ንጠፋእ ኢና፣ ከምዚ የለን። እዚ ከይሓልፈኒ፣ እዚ ከይትሓልፈኒ ኢና ንበል። ኣብ ኮምፒቲሽን ኢና ተፀሚድና ኩሉ ግዜ በቃ። ዋላ ሓንቲ ነገር ድሕር ኣይትብልን፣ ኣይስማዓካን እዩ ድኻም ከማን። እዎ። ኣንጻር ነቲ ጉዕዞ ዝግብኦ ወሪድካ ገለሲ፣ ንሱ ብዜሮ ርቢሕናስ ንሰርሕ ከማን ነርና። በቃ መዓልቲ ናይ ንግሆ እናሰርሓና ድርጅት ናይ ምሸት ከዓ ንምሃር ማለት እዩ። እዎ። ሰብ ከምዚ እዩ ነይሩ። ዋላ ሕጂ እቲ ዘሎ ሓንቲ እቲ ድኻምሲ ብዙሕ ኣይረኣየናን ነይሩ። ኩሉ ስከኣል ነይሩ። ይከኣል ነይሩ ብጣዕሚ። ድሌት ጽቡቕ። ነይሩ፣ ወኒ ነይሩ እቲ ግዜ እቲ። ጽቡቕ ኢና ነርና። ናይ ካልኣይ ደረጃ ትምህርትኻ ከ ኣበይ ኢኻ ቀጺልካ? ካልኣይ ደረጃ ትምህርቲ ኣብ ዓዲ ከሌዛን ማለት እዩ። ቤት ትምህርቲ ናቕፋ ትበሃል። ስም ዝወጻ ደሓር ማለት እዩ። እዎ። ሰከንደሪ ትበሃል ኣብኣ ኢና ቀጺልና። ክሳብ 11 ክፍሊ ኣብኣ። ክሳብ 98 ማለት እዩ። ክሳብ 11 ክፍሊ ምስ ተምሃርካ፣ ብድሕሪኡ ምስ መበል ሻምናይ ዙርያ ኢኻ ናብ ሳዋ ኣምሪሕካ። ኣዎ። ከመይ ነይሩ እቲ ኩነታት? ሽዑ ነጥብኻ ተነጊርካ ዲኻ ናብ ሳዋ ኣምሪሕካ? 11 ክፍሊ ኢኻ ወዲእኻ መስለኒ። ኣዎ፣ 11። ከመይ ነይሩ እዚ ኩነታት እስከ ኣዕልለና፣ ምስቲ ጉዕዞ ናይ ሳዋ? ኣዎ፣ 11 ክፍሊ፣ ልክዕ ማትሪክ ጌርና ኣብ ፈሊጥና ኢና ኬድና፣ ተነጊርና ኢና ኬድና። ኣብኡ ዋን ፎር መጽያ። ዋን ፎር ኣብቲ ግዜ እቲ ዋጋ ኣይነበረታን። ኣስ ብቕዕቲ ኣይኮነን፣ ዲፕሎማ ወይ ሰርቲፊኬት ገለስ ብዙሕ ግምት ኣይወሃባን ነይሩ እቲ ግዜ እቲ። ዋጋስ ኣይነበራን። ነዚኣ ፈሊጥና ኬድና ኣብኡ ኢና ሳዋ ሻሙናይ ክፍሊ ሻሙናይ ዙርያ ኣቲና። ታዕሊምና ተኸታቲልና፣ ኣባል ሳልሳይ ክፍለ ሰራዊት ዝበሃል እየ ነይረ ከማን። በቃ ኣብኡ ጽቡቕ ህይወት ኢና ኣሕሊፍና፣ ብጽቡቕ ተዓሊምና፣ ኩነታት ኣርኪቡ ዳርጋ ፋሕፋሕ ኢልና ኢና ኬድና። ጽቡቕ። ሕራይ፣ ሕጂ ሓደ ካብቶም ልኡላውነት ሃገር ኣብ ምዕቃብ ዝተሳተፉ መንእሰያት ኢኻ። ምስ 5/25 ኢኻ ተወዚዕካ። ኣዎ። እዚታት እቲ ናብራ ውትህድርና ከመይ ነይሩ ኣብ ሰራዊት ዝጸናሕካሉ? እወ፣ ካብ ሳዋ መጀመርያ ክንምደብ ከለና ኣበይና ተመዲብና? እዚ ኣብ ግመል ዝበሃል ቦታ ምክትታል ደዋት ዝበሃል ነይሩ ኣሃዱ፣ ኣብኡ ኢና ተመዲብና። ካብ ሳዋ ያላ ውጻእ ምስ ኮነ ማለት እዩ። ኣርክብ ኣርክብ ምስ ኮነ ምክትታል ደዋት ኣብ ግመል ዝበሃል ቦታ ደቡብ ሱዳን እዩ። ኣብኡ ንሰ 3 ወርሒ ዝኸውን ገለ ጸኒሕና። ካብኡ ደሓር ተንቀሳቐስ ተባሂልና ካልኣይ ወራር ተወዲኣ ማለት እዩ። ዳርጋ ትውዳእ ኣላ። ንሶ ወሲዶምና ንታዕሊም ናይ ስለያ ኣብዚ እምባትካላ ማለት እዩ። እምባትካላ ወርሕን ገለን ምስ ተዓለምና እንደገና ሳዋ ኣብቲ እንዳ ሓምሻይ ዝበሃል ኣሎ። ኣብኡ ተመዲብና 25 ወጋዕዊ ናብኡ ኣቲና ማለት እዩ። ኣብኡ ታዕሊም ወሲድና ኣይወሰድናን ሽዑ መስለኒ። ኣብኡ ምስ ተመደብና ተኸይድና ናብታ ናብ 5/25 እዮም ወሲዶምና። 5/25 ኣብ ግርማ ዝበሃል ቦታ ኣብኡ ተረኪብና ማለት ዘሎ ዕጥቅና ምሳና ዝነበረ ኣረኪብናዮም ናቶም ኣባላት ኮይንና እንዳ ከቢድ ብረት ተመዲበ ሽዑ ማለት እዩ። ኣባል 5/25 ኣባል ከቢድ ብረት ኮይነ ማለት እዩ። እቲ ለቨል ኦፍ ናይ ትምህርቲ ከዓ ወሳኒ እዩ። ምክንያቱ እቲ ንመሃሮ ነበርና፣ ታሽም ካልኩሌሽን ኣሎ እዩ፣ ከም በዓል ሞርታር እዩ። እዚ ብልዕል ኩርናዕ ዝትኩስ ሚላት ኣለዎ፣ ካልኩሌት እናገበርካ ክትሰርሖ ሕጂ ትምህርቲ ይሓትት እዩ። ብኸምኡ ንዓና ኣእትዮምና ኣብኡ። ብኡ ከዓ ልክዕ ኮርሳት ንሰሙን ወርሕን ገለን ወሲድና ሞርታር ተማሂረ ኣባል መድፈዓጂ ሞርታር ነይረ ማለት እዩ። ኣባል መድፈዓጂ ሞርታር ኮንካ ኣብ ክንደይ ወራር ኢኻ ሽዑ ተሳቲፍካ? ተሳተፍካ ወራር ሳልሳይ ወራር እያ። ኣበይ ቦታ? ኣብ ዓሰብ ነርና መጀመርያ። ካብ ዓሰብ ሳልሳይ ወራር ምስ ተበለት ካብኣ ቢሲ ጌርና ተበጊስና ዳስ ኣቲና ካብኣ። ቢሲ ገይሮም ንባጽዕ ኣትዮም ናብ 10 ሰዓት ኣቲና ማለት እዩ። ፈጣናት እዮም። በቃ ልክዕ ሰዓት 5 ገለ ወጋሕታ ንዳሰ ኣቲና። ዳሰ ቁሩብ ኣርኪብና ማለት እዩ። እቲ ኩነታት ታሽም ምስ ከነ ካብኡ ኸ እንደገና ተመሊስና ኣብ ካልኣይ መዓልቲ ዲገለ ኸ እንደገና ጾሮና ኣቲና። ጾሮና እታ ቀንዲ ኲናት ዝተኻየደላ ርብርብ ዝነበረላ ኣብኣ እያ ነይራ ሽዑ። 23 ጉንበት እያ ነይራ ከማን። እወ። ድሮ በዓል ናጽነት እያ ነይራ። ዝክራ። ከመይ እሞ ገለ እንታይ ስእሊ ኣለካ ሕጂ? ዋ፣ ስእሊ ደኣ ኣብ ጎቤኻ ኩሉ ግዜ ሞርታር ኣብ ጎልጎል ኣይትኸውን ኢኻ። ኣብ ጎቤኻ ትጽጋዕ። ካብ ታሕቲ ሞርታር ሰንዱቕ ተሰኪሞም ክመጹ ከለዉ፣ ገሊኦም ከምዚ ናይ በብሰለስተ በብኣርባዕተ ጨርቂ ገይሮም ብገረብ ገይሮም ኣሲሮም ከምዚ ገይሮም፣ ገሊኦም ብሳንዱቕ ኣብኡ ዳርጋ 2 ኪሎ ሜተር ይኸውን ተዓቐብ። ኣብዚ ከም ጓንዴ ዝበሃል ቦታ ናብዚ ገጽካ እቲ ቦታ ብልክዕ ዝኸሎ ይክነ ቦታ እቲ ነይሩ ተሳሽሙ ንሶም መለስ ንሕና ንትኩስ ከምኡታት ከቢድ ነይሩ ብጣዕሚ። ካብኡ ሽዑ እቲ ኩነታት ምስ ዝሓለ ምስ ኣብቅዐ ተመሊስና ንድሕሪት ማለት እዩ። እወ፣ ናበይ ቀጺልኩም? ካብኡ ደሓር ዓሰብ ከኣ ከይድና ድሓር ኣብኡ። ዓሰብ እታ ናይ መወዳእታ ሳልሳይ ወራር ዘብቅዓትላ ኣብኣ እያ ነይራ። ኣብኣ ኸኣ ካብኣ ተበጊስና ናብኣ ተመሊስና፣ ካብ ዓሰብ ተበጊስና ናብ ዓሰብ ተመሊስና ማለት እዩ። ኣብኣ ተወዲኣ እታ ኩነታት። ሳልሳይ ወራር ተሳቲፍካ፣ ብድሕሪኡ ዝቐጸለ ናይ ስልጠና ወይ ናይ ታዕሊም ነይሩ ድዩ? እወ፣ ዕርፍቲ የለን። ታዕሊም ቀጻሊ እዩ። ኣፋምቦ ነይሩ፣ ክንደይ ግዜ ኣብቲ ውሽጢ ዓሰብ ኣብ ዝተፈላለየ ዋላ ጉዕዞ ይኹን ዝተፈላለየ ንጥፈታት ብዙሕ ታዕሊማት ነይሩ። እናተረርካ ኢኻ ትኸይድ። ጽቡቕ። ሕራይ እስከ ሕጂ ኣብ ሰራዊት ኣብ ተዛማዲ ሰላም ትምህርቲ ናይ ስልጠና ዕድል ረኽቡ እዮም። ብድሕሪኡ እስኻ እውን ተማሃራይ 11 ክፍሊ ምስ በጻሕካ ተፈቲንካ ናይ ማትሪክ ነጥቢ ኣየምጻኻን፣ ናብ ሳዋ ኸኣ ኣምሪሕካ ኣብኡ ኢኻ ተነጊርካ። ብድሕሪኡ ብመሰረት ናይ ትምህርቲ ዕድል ወይ ናይ መልቀቂ መርመራ ማትሪክ ተሳቲፍካ ዲኻ ሓቀይ? መዓስ እያ ነይራ ዓመተ ምህረት? 2008 ኣቢልና ተሳቲፍና። ኣብ ኣስመራ ተሳቲፍና፣ ዕድል ተዋሂብና ማለት እዩ። መንግስቲ ከም ኣካል ፖሊሲ ወሲዱ ምስ ምምጻእ ተጠቒምናላ፣ ኣሸተት ኢላትኒ። ኣይሓለፍካን? ተሪፈ፣ 08፣ 08 ኣምጺአ ኣየበልኩን። ካልኣይቲ ዕድል ተዋሂባና። መዓስ እያ ሕጂ እዛ ካልኣይቲ ዕድል? 2010 ማለት እዩ። 2010፣ 9፣ 10 ኣብ መንጎ መንጎ ኣብኣ ተሳቲፍና። ጽቡቕ ነጥቢ ኣምጺአ። 16 ኣምጺአ፣ ዲፕሎማ ኣምጺአ ጆይን ገይረ ማለት እዩ። ብድሕሪኡ ናበይ ኢኻ ተጸንቢርካ? ካብኣ በቃ ኦሪንቴሽን ተዋሂብና ብዶክተር ብስራት፣ በቃ ኤዱኬሽን፣ ዲፓርትመንት ኦፍ ኤዱኬሽን ኣብ ኮሌጅ ኦፍ ማይ ነፍሒ ኣትየ ማለት እዩ። ሕራይ እሞ ሕጂ ናብ ኮሌጅ ተጸንቢርካ ኣለኻ። ህይወት ኮሌጅ ከመይ ነይርካ? ንስኻ ኣብ ሰራዊት ኢኻ ጸኒሕካ፣ ምስቶም ኣብ ትምህርቲ ዝጸንሑ ተምሃሮ ተሳቲፍካ፣ ኣብ ጎኖም ኮንካ ክትመሃር ምጅማርካ ክብደት ነይርዎ ዶ? ከመይ ድመስል ነይሩ? እንታይ ጻዕሪ ሓቲትካ? ዝኸፈልካዮ ዋጋ ኣብ ኮሌጅ ምዃን ናይ ዲፕሎማ ኣምጺእካ ኢኻ። ከመይ ነይሩ ክሳብ ናይ መመረቕታ ዝነበረ ግዜ? ኦኬ። ወይ ኣብ ቀዳማይ ዓመት ከመይ ወጺኻዮ? እወ፣ ሕጂ እንታይ መሲልካ፣ መጀመርያ ክትብገስ ከለኻ፣ እቲ ማትሪክ ክገብር እየ ክትብል ከለኻ ዝነበረካ ሕልሚ ነዚ ውደታት እዚ ክትወጽእ እዩ። ምክንያቱ ፖቴንሻል ነይርና ናይ ቀደም ኣሎ ቦትኡ። ሕጂ ድሌት እንድሕር ኣሎ ዘይስገር ነገር የለን። ብፍላይ ነጥቢ ምጺኹም ምስ ተባሃልና ግደፎ፣ ካልእ ሰባት ኢና ተቐይርና። ኮሌጅ ምስ ኣተና እሞ ኸዓ ምናልባት መጀመርያ ፍሬሽማን የብለካ እንድዩ። እቶም ሬጉላር ተምሃሮ ብጣዕሚ ዘብል ኢኻ ቁሩብ ታሽሙ ኾና፣ ግን ዕላማ እንድሕር ኣሎ ዋላ ሓንቲ ነገር ታሽሙ ከብልና። ቁሩብ ኣብቲ መጀመርያ ክጅምር ከለኻ ገለ ገለ ሳብጀክትታት ከም ሕድሰካ ገለ፣ ደሓር ግን ዋላ ሓንቲ ጸገም ኣይነበረን። በቃ ኣሎ ፖቴንሻል ስለ ዘሎ ለይቲ መዓልቲ መጽናዕቲ እዩ። ሰብ ትትሕዝ ገለ፣ ምስ መምሃራን ምስ ዘሎ ኮሚኒኬት ትገብር፣ ምስቶም ንኣሽቱ ትላዘብ ገለ፣ በቃ ዋላ ሓንቲ ብድሆታት ኣየጋጠመና። ጽቡቕ ቀጺልና። ተጋጊርካ እውን ወደሓር በቃ ህይወት መቐረት ሓፈሻዊ ትኡ ዘሎ ህይወት በቃ ተሃዋህው ትኡ ዘሎ ተምሃራይ ትኡ ዘሎ ንቕሓት ኣብኡ ዘሎ ኩሉ ኣሲ ኣብኡ ዘሎ IQ ሲ ፍሉይ እዩ። ካብቲ ሰከ ካልኣይ ደረጃ ስግር ኢልካ እቲ ሃየር ኤጁኬሽን ስለ ዝኾነ ባዕሉ ስእሊ ስበካ እዩ። ባዕልኻ በቃ ትኡ ዘሎ ሕብረተሰብ ሲ የንቅሓካ እዩ። በቃ ብጣዕሚ ምስ እኩብ ጌርካ ክትከይድ ብጣዕሚ እዩ ዘሐጉሰካ። ሽግር ኣይነበረን። ሕጂ መልኣከ ኣብ ኮሌጅ ድሕሪ ኣቲኻ ዋጋ ሓተካ እዩ። እቲ ናይ ድቃስ ሰዓታትካ ዝተውሕዶ እዋን ኣሎ። ብሓፈሻ እቲ ናይ ኮሌጅ ክብድ ምስ ምባሉ ንስኻ ኸ እቲ ዝሓተተካ ዋጋ ዝኸፈልካዮ መስዋእቲ ኣብኡ እንታይ ዝመስል ነይሩ? ንኣብነት ናይ ድቃስ ሰዓታትካ ተጽንዓሉ ዝነበርካ ግዜ ከመይ ትብድሆ ነይርካ? እወ፣ ኣነ እኮ ማራ ከምዚ ሞር ኢንጌጅድ ኣይኮን ነብቲ መጽናዕቲ። ሓንቲ ናተይ ጽቡቕቲ ኮንሰፕት ናይ ምሓዝ ገለ ደሓን እዩ ሓቂ ዘረባ። እዚኦም ግና ትሕዝ ኢኻ ተጽንዕ ኢኻ ከቢድ እዩ። ሃንዳኡ ማተርያል ኣለካ ተንብብ ኢኻ ምሕሱም ግዜኻ ትስውእ ኢኻ ግድን። ብፍላይ ዘይስገር ነገር እንድሕር ኮይኑ ተጽንዕ ኢኻ። ኣብ ሙሉእ ኣቲኻ ስለ ተጽንዖ ኢኻ ተገዳስነት ስለ ዘሎ ድኻም ከማን ኣይስምዓካን እዩ። ምክንያቱ ድሌት ኣሎ። ብጣዕሚ ኢኻ ትሕጎስ። ካበይ ናበይ ኢኻ መጺኻ ዘለኻ። ሕጂ ወላ ሓንቲ ነገር ሽግር ኣይነበረን። ማለትሲ ኣሎ ድኻም ኣሎ፣ ግን ትምክቶ ኣማራጺ የለን። ጽቡቕ እዩ ነይሩ። ኣባላት ዝነበረ ምርድዳእ ኣሎ፣ እቲ ኤዲቶርያል ኣሎ፣ ገለ ኣሎ፣ ከምዚ እቲ ቱተር ኣለካ ክላስ፣ ምስ ካልኦት ትላዘብ፣ እዚ ኮንሰፕት ኣሎ፣ ኮሚኒኬሽን ኣለካ ምስ ሰባት። ፍልጠትካ ሓደ ዓይነት ኣይኮነን። ገለ ንስኻ ሼር ትገብሮ፣ ገለ ከዓ ዝገብረካ ኣሎ። ከም ሼር እናገበርካ ብጣዕሚ ሕጉስ ህይወት ኢኻ ተሕልፍ። ኣየሸግረካን እዩ ብዙሕ ተኸብደት ኣይነበረን። ጽቡቕ። እታ ትመሃረላ ዝነበርካ ዓውዲ እንታይ በላ ኣላልየና? ናተይ ELT እያ ትበሃል። ኮሌጅ ኦፍ ኤጁኬሽን ኣፐር ካምፓስ፣ ሎወር ካምፓስ ባሎ፣ ኣፐር ካምፓስ ና ኮሌጅ ኦፍ ኤጁኬሽን ሓፈሻዊ። ሕጂ ናህና ኤጁኬሽን 2 እያ ትብል ነይራ ካብ መጀመርያ ክንብገስ ከለና። ኣብቲ ዲፕሎማ ምስ ኣተና ግን ELT መሪጸ ማለት እዩ። ኢንግሊሽ ላንጉጅ ቲችንግ ማለት እዩ። እቲ ሜጀር ናተይ ኤጁኬሽን፣ ማይኖር ከዓ ኢንግሊሽ ላንጉጅ ቲችንግ ማለት እዩ። ኦኬ፣ ጽቡቕ። እሞ እቲ ናይ ዲፕሎማ ትምህርቲ ብዓወት ዛዚምካዮ፣ ብድሕሪኡ እውን ናብ ናይ ዲግሪ ናይ ምቕጻል ዕድል ረኺብካ ኣለኻ፣ ብመሰረት ዝረኸብካዮ ነጥቢ። እዚአን ኣተኣሳሲርካ በልዕ ኣለና። እዋ፣ እቲ ፍሬሽማን ኣብዚ ኣብ 2010፣ 11 ታሽ መሰብልና ናብ ዲፕሎማ ኢና ሰጊድና። ዲፕሎማ ታሽ መሰልና ልክዕ ምስ ወዳእና ዲፕሎማ ነጥቢ መጺኡ እዩ። ዕድላት ተኸፊታልና ማለት እዩ። ናብ ዲግሪ ታሽ ጌርና ፈርስት የር ኢልና ከዓ ጀሚርና ማለት 2012 ማለት እዩ። 12፣ 13፣ 14፣ 13፣ 12፣ 14፣ 15 መወዳእታ ከዓ ፎርዝ የር ወዲእና ማለት እዩ ናብ ዲግሪ። ከመይ ነይሩ ኣብዚ ናይ ጉዕዞ ትምህርቲ ናይ ዲግሪ? ብጣዕሚ ጽቡቕ። ሽዑ ደኣ ዋላ ሓንቲ ስክፍታ ኣይነበረን። ማለት እናበሰልና ከይድና ኩሉ እቲ ሚስጥራት ፈሊጥናዮ፣ እቲ ምድላዋት እቲ ፖቴንሻል ናህና እውን ካብ ግዜ ናብ ግዜ እናዓበየ ከይዱ ዋላ ሓንቲ ስክፍታ ዝበሃል ነገር ኣይነበረን። ዝኣኽለና ታሽም ጌርና ከይተሰከፍና ወዲእናዮ ማለት እዩ። ሕጂ ብመሰረት ብመማህራን ዝወሃብ ዝነበረ ፍልጠት ምስ ተማሃሮኻ ትገብሮ ዝነበርካ ምትሕጋዝ ኣብቲ ናትካ ዓወት ጸልዩካ ዶ? ኸይዳ ብጣዕሚ ኸይዳ። ካብ መማህራን ንረኽቦ ገለገለ መማህራን ውኻ ብጣዕሚ ንፉዓት ኣብ ኮንሰፕት ትመሃሮም ገለቲ። ሕጂ መምህር የንክሰካ። ሕጂ ኣብ ኮሌጅ ኢኻ ለውጢ ተምጽእ ባዕልኻ ትበላሓት ከም ዘለካ ሞር ኤግዛማይን ክትገብር ከም ዘለካ እዩ ዝዕድመካ እቲ ስልጠና ንባዕሉ። ከም ስሚልካ ሃንዳውት ተሰኪምካ ምንባብ ገለ ጥራሕ ባዕልኻ እውን ኤግዛማይን ክትገብር የግደካ እዩ። ባዕሉ ፑሽ ይገብረካ እዩ። ሕጂ ብጣዕሚ ጽቡቕ እዩ። ነንሕድሕድካ ተማሃራይ ምስ ተማሃራይ፣ መማሃራይ ብተማሃራይ ዝወሃበካ ሪሰርች ጌርካ ተመራሚርካ ባዕልኻ ታሽም ክትፈትሖ ትኽእል። ከምኡ ክትገብር የገድደካ እቲ ለቨል ኦፍ ኢንተለጀንስ በጺሕና ዝነበርና ማለት እዩ። እወ። ምሽዑ ከመይ ተዛዚሙ ደኣ? ጽቡቕ። መመረቕታ? መመረቕታ 2015 ድማ ዳይሬክት ግራጁዌሽን ነይርና ህና ተመሪቕና። ብጣዕሚ ጽቡቕ ነይሩ። ጽቡቕ። ሕጂ እስከ ናትካ መልኣከ ኣብቲ መጀመርታ ቅድሚ ናብ ምክልኻል ምእታውካ ወይ ናብ ሳዋ ምኻድካ ተማሃራይ ኣብ ዝነበርካሉ ዝነበረ ሕልምኻን ኣብ ኮሌጅ ኣብ ዝተጸንበርካሉ እቲ ሕልምኻ ተጋሂዱ ዶ? ከመይ ነይሩ ዝመስል? እንታይ ክኸውን መደብ ነይርካ እስኻ? ልክዕ እዩ። ኣነስ ካብ መጀመርያ ትምህርቲ ዓለም ክጅምር ከለኹ በሊሐ ነይረ። ትምህርትኻ ኣነ ኩሉ ግዜ ትምህርቲ ክትመሃር ከለኻስ ዕላማ እዩ ዘለካ። ክበጽሕ እየ ተባሂለ። ገለ ገለ ነገርስ ክበጽሕ ኣለኒ ኢልካ ስለ ትብገስ፣ ተሳኺዑ ናይ ብሓቂ። ምክንያቱ እቲ ዝሓለምናዮ ኔራ ኔራስ ልክዕ ተሰናኺልና ን11 ዓመት ውትድርና ሸተት ኢላ፣ ናተይ ሸለልትነት ድያ ወይ ብገለ ቴክኒካል መሊቓትና እታ ነጥቢ። ግን ዜራ ዜራ መጺኣ ኣይትገድፈካን እያ እታ ፖቴንሻል። እታ ድሊ ሕልሚ እንድሕር ኣላ ኮይና ኣይትገድፈካን እያ። ኣነ ሓቂ ዘረባ ኣብ ውትድርና 11 ዓመት ኣነ ዳርጋ ከሲበ ክብል እየ፣ ኣይከሰርኩን ከዓ ክብል እኽእል እየ። ስለምንታይ እንተልካኒ ብዙሕ ኢና፣ 19 ብሄራት ኣብኡ ዝኸሰብናዮስ ቀሊል ኣይኮነን። ምስ ክንደይ ብሄራት፣ ምስ ክንደይ ሰባት፣ ምስ ክንደይ ንፉዓት፣ ምስ ክንደይ ኢና ተላሊና ኣብዚ ደረጃ ዝበፅሕና፣ ክንደይ ሰባት ከሲብና ኢና ኣብኡ። ርእሱ ዝኻለ ብዙሕ ብድሆታት ይምህረካ። ከሲብናሉ ኢና እቲ ውትድርና ሓቂ ዘረባ። ብዙሕ ነገራት ኢኻ ትመሃር ኣብኡ። ዓቕሊ ትመሃር፣ ሞራል ትመሃር፣ ኩሉ ኩሉ ጽንዓት ኣሎ፣ ኩሉ ኩሉ ብዙሕ ነገራት ኢኻ ትመሃር። ካብኡ መጺኻ ሕጂ ኮሌጅ ጆይን ምስ ገበርካ ክሳብ ክንደይ ሓጋዚ ከም ምዃኑ ኣይርዳእና ንኸውን፣ ግን ኣለዎ። ሕጂ ከም ተመሃራይ ብፍላይ ኣብቲ ሰራዊት ምስ ተጸንበርካ እቲ ዝነበረ ናይ ትምህርቲ ዕድል ተጸንቂቑ ወይ ከኣ ተስፋ ናይ ምቑራጽ መደብ ነይሩ ዶ? እሞ ኸኣ ኣብቲ መጀመርታ ክልተ ግዜ ኣይሓለፍካን፣ ኣብ ሳልሰይቲ ግን ተዓዊትካ። ሕጂ እቲ ናትካ ዘርእየካ ተስፋ ዘይምቑራጽ ድሌት ተሎስ ክትዕወት ከም ትኽእል። ህይወት ነይሩ ብቲ ሰራዊት ከና ዘናጋዕ ኢኻ፣ ዋላ ሓንቲ ሕማቕ ኣይትሓስብን ኢኻ። ጽቡቕ ነይሩ። ተስፋ ካብ ቆሪጸ ኣይፈልጥን እየ በቃ። ምክንያቱ ምስ ግዜስ ከምጽኣ ምዃኑ እታ ዘለሃኒ ፖቴንሻል ነይሩ እኮ ኣብቲ ርእሰይ። ሸተት እዩ ኢልና እምበር ነይሩ። ነገር ኣነ ዋላ ከለኹ ሕጂ ክላሳት ንምህር ነርና ኮይና ኣብ ሰራዊት ንምህር ነርና በቃ ክሳብ ሓምሻይ፣ ካብ ቀዳማይ ክሳብ ሓምሻይ ደረጃ ንምህር ነርና ኣብኡ። መዓልቲ ኩሉ ግዜ በቲ ኣሃዱ ዝስርዓሉ መደባት ኣብዚ ንምህር ነርና ኢና። ኩሉ ኣብቲ ትምህርቲ፣ ካብቲ ትምህርቲ ህይወት ኣይተኣለኹን። ፍልጠት ስል የዘኻኽረኒ። ኣለኹ ኣብኡስ ነይረ በቃ። ክምህር ከለኹ ልክዕ በቲ ተማሃራይ ከለኹ ዝፈለጥኩ ንዕይ ታሽም ዘብሎ ፖቴንሻል ነይሩ፣ የዘኻኽረኒ ኸኣ ነይሩ። ሕጂስ ኩሉ ግዜ ኣብቲ ላይን ናይ ትምህርትስ ነይረ። ጽቡቕ። ሕጂ ነቶም ድሕሬኻ ዘለዉ እንታይ ዓይነት ተመክሮታት ተሕልፍ ነይርካ ንስኻ? እዋ፣ ትምህርቲ ደኣ ብመንጽር እቲ ዝሓለፍካ ኣብ ሕጂ ኮንካ ክትሪኦ ከለኻ። እዋ፣ ናይ ብሓቂ ትምህርቲ ሲ ዋላ ሓንቲ ባሕሪ ማለት እዩ። ዕድመ ይሓትት፣ ጾታ ይሓትት፣ ሊሚት የባል ነገር የብሉን። በቃ ትኸይድ ትምሃር። ትምህርቲ ዋላ ሓንቲ ደው ስለ ዘይብሉ ዝኾነ ሰብ ሞራል ክሰፍፍ የብሉን። ኣብ ዝኾነ ግዜን ሰዓት እዚ እታ ትምህርቲ ክረኽባ ከም ዝኽእል። ኣነስ ተሰናኺለ ነይረ 11 ዓመት ታሽም ቢለ ተመሊሰ እየ መፂአ። ሕጂ ተስፋ ቆርፅ የብሉን። ትምህርቲ ከዓ ትምህርቲ እያ ዋላ ሓንቲ። ዝኾነ ታሽም ይኹን ዕድመ ይሓትት፣ ጾታ ይሓትት፣ ኣብ ዝኾነ ግዜን ሰዓትን ክትዕወተሉ ከም ምዃንካ ኣሚንካ ብሞራል ጥራሕ ክትብገስ ኣለካ እየ ዝብል። 2015 ኢና ተመሪቕና። ወርሒ ኣብዚ ክረምቲ ዝነበረሉ ግዜ። ጽቡቕ። ብድሕሪኡ ናብ ሚኒስትሪ ዜና ተመዲብካ ማለት እዩ። ሚኒስትሪ ዜና ተመዲብና ማለት እዩ። ጽቡቕ። ኣብ ሚኒስትሪ ዜና ክንደይ ዓመታት ሰሪሕካ ኣለኻ? 8 ዓመት ዶ ኮይኑ? 2015 ክሳብ ሕጂ 8 ዓመት ኣቢሉ ኮይኑ ኣሎ፣ ቀሪቡ ኣሎ። ጽቡቕ ኣሎ ዋላ ሓንቲ። ስራሕ ጽቡቕ እዩ። ሰብ ወደሎ ኣባላት ኩሎም ምስ ሓለፍትና ገለ ዘለና ርክብ ብጣዕሚ ጽቡቕ እዩ። ጽቡቕ። ስለዚ መልኣከ ነቲ ዝረኸብካዮ ናይ ትምህርቲ ዕድል ተጠቒምካ ኣብ ረብሓኻ ኣውዒልካ ንመመረቕታ በቒዕካ ኣለኻ እሞ፣ ስለዚ እንታይ መልእኽቲ ተመሓላልፍ ኣብ መወዳእታ ነቶም ናይ ትምህርቲ ዕድል ረኺቦም ክጥቀምሉ ዘለዎም መንእሰያት እንታይ ትብለና እስኻ እስከ? እወ፣ ናይ ብሓቂ ኣና መጀመርያ ሳላ ጸሎት ወለዲ ናብ ደረጃ እዚ በጺሕና፣ ስድራና ነመስግኖም። ልክዕ ትምህርቲ ጀሚርናዮ፣ ሰናኺልና፣ መጨረሻ ከኣ ተዓዊትና። ኣነ ብዝያዳ ዘመስግኖ ሕጂ ነቲ ኣሃዱ ነዚ ዕድል ዝኸፈተልና ብዓቢኡ መንግስቲ፣ ነቲ ኣሃዱ ከኣ ኪድ ተማሃር ኢሉ ስለ ዝሰደደኒ ን525 ብጣዕሚ የመስግኖ። ብርጋዴር ጀነራል ሓድሽ ኤፍሬም እሱ ኣኪቡ መሪቑ ኣፋኒና ማለት እዩ። በታ ዝተላበወና ከኣ ሓደ ሰብ ክሓምቕ ኣይደልን ኢሉ ፋኒና፣ ብኣ ከኣ ልክዕ ተግቢርናዮ ማለት እዩ። ኩላህና ጽቡቕ ኢና ከይድና። ሕጂ ናይ ብሓቂ የመስግኖም። ካልእ ትምህርቲ ደረት የብሉን ከም ዝብሎ ድማ ኩሉ ሰብ ሞራል ገይሩ ትምህርቲ ባሕሪ ምዃኑ ዘይውዳእ ምዃኑ ዝኾነ ዕድመ ይኹን ጾታ ይኹን ከይፈለ ክጠፋእ ጥራሕ ዘለዎ እየ ዝብል ኣነ። መልኣከ ቃል ኪዳን ርእየልካ ኣለኹ እሞ በዓል ሓዳር ዲኻ? ከምታት። እንዲኻ ወሊድካ? ኦ፣ ሓዳር እየ፣ በዓል ሓዳር እየ፣ ብክልተ ቆልዑት፣ ክልተ ቆልዑት ኣለዉና። ስራሕን ሓዳርን እሞ ከመይ ትመርሕ ኣለኻ? ጽቡቕ ደሓን፣ ናይ ብሓቂ የቐንየለይ። መልኣከ ግርማጽዮን፣ ኣባል ሚኒስትሪ ዜና ኣብ ክፍሊ HRD፣ ንዝሃብካና ንጉዕዞ ትምህርትኻ ዘጠቓልል ሓፈሻዊ መብርሂ ኣዚና ኢና ከነመስግነካ ንደሊ። ኣብ ቀጻሊ ጉዕዞኻ ድማ ዓወትን ኣሳልጦን ክኾነልካ ንምነየልካ። የቐንየልና። የቐንየለይ። ዝኸበርኩም ተኸታተልትና፣ ዕላል ምስ ኣባል ሚኒስትሪ ዜና መልኣከ ግርማጽዮን ከነካይዶ ዝጸናሕና ኣብዚ ዛዚምና ኣለና። ምስ ዝቕጽሉ ትሕዝቶታት ክንሓድገኩም ኢና። ምሳና ጽንሑ።